ኣብ ገጽ 260 ኣብ ብሉይ ኪዳን ክነውፅእ ሓተኩም እግዚኣብሔር ድማ ይባርኽኩም። እንድሕር ድኣ ዘይደኺምና ሓፍ ክንብል ንክብሪ ናይ እግዚኣብሔር ቃል ድማ ደጊመ ብዓብ ክብሪ ሓተኩም። ቀዳማይ ሳሙኤል ምዕራፍ 7 ገጽ 260 ኣብ ብሉይ ኪዳን እቶም ሰብ ቂርያት ያዕሪም ድማ መጺኦም ንታቦት እግዚኣብሔር ኣደይቦም ናብታ ኣብ ኩርባ ዘላ ቤት ኣቢነዳብ ኣእተውዎ። ናልኣዛር ወዱ ከዓ ታቦት እግዚኣብሔር ክሕሉ ቀደስዎ። ኮነ ድማ እቲ ታቦት ኣብ ቂርያት ያዕሪም ካብ ዝቕመጥ ግዜኡ ነውሐ 20 ዓመት ኮነ። ብዘለዉ ቤት እስራኤል ናብ እግዚኣብሔር ኣቢሎም ይቕዝሙ ነበሩ። ሳሙኤል ከዓ ንብዘላ ቤት እስራኤል ንስኻትኩም ብምሉእ ልብኹም ናብ እግዚኣብሔር ትምለሱ እንተ ኮንኩም ጓኖት ኣማልኽትን ኣስታርቱን ካብ ማእከልኩም ኣርሕቑ፣ ልብኹም ከዓ ናብ እግዚኣብሔር ኣቕንዕኡ፣ ንኡ ጥራይ እውን ኣምልኹ፣ ሽዑ ካብ ኢድ ፍልስጠማውያን ከድሕነኩም እዩ ኢሉ ተዛረበ። ደቂ እስራኤል ከዓ ንበዓሊምን ንኣስታሮትን ኣርሒቖም ንእግዚኣብሔር ጥራይ ኣምለኹ። ሳሙኤል ድማ ንኩሉ እስራኤል ኣብ ምፅባ ኣኪቡ ንእግዚኣብሔር ከዓ ምእንታኹም ክልምኖ እየ በሎም። ሽዑ ኣብ ምፅባ ተኣከቡ፣ ማይ ቀዲሖም ድማ ኣብ ቅድሚ እግዚኣብሔር ኣፍሰስዎ፣ በታ መዓልቲ እቲኣ ውን ጾሙ። ኣብኡ ኸዓ ንእግዚኣብሔር በዲልና እየ በሉ። ሳሙኤል ድማ ንደቂ እስራኤል ኣብ ምፅባ ፈረዶም። ፍልስጤማውያን ከዓ ደቂ እስራኤል ኣብ ምፅባ ከም እተኣከቡ ምስ ሰምዑ እቶም ሽማምቲ ፍልስጥማውያን ንእስራኤል ደየብዎም። ደቂ እስራኤል እዚ ምስ ሰምዑ ድማ ንፍልስጥማውያን ፈርህዎም። ደቂ እስራኤል ከዓ ንሳሙኤል ካብ ኢድ ፍልስጥማውያን ከድሕነናስ ምእንታና ናብ እግዚኣብሔር ኣምላኽና ምምህላል ኣይትሕደግ በልዎ። ሳሙኤል ድማ ሓደ ዝጠቡ ውዕየት ወሲዱ ምሉእ ዝሓርር መስዋእቲ ገይሩ ንእግዚኣብሔር ዕረገሉ። ሳሙኤል ከዓ ምእንቲ እስራኤል ናብ እግዚኣብሔር ተማህለለ፣ እግዚኣብሔር ድማ ምላሽ ሃቦ። ኮነ ድማ ሳሙኤል እቲ ዝሓርር መስዋእቲ ክዕርግ ከሎ ፍልስጠማውያን ንእስራኤል ክዋግኡ ቀረቡ። እግዚኣብሔር ከዓ በታ መዓልቲ እቲኣ ኣብ ልዕሊ ፍልስጠማውያን ብርቱዕ ነጎዳ ኣንጎድጊዱ ኣሸበሮም እሞ ኣብ ቅድም እስራኤል ተሳዕሩ። እቶም ሰብ እስራኤል ድማ ካብ ምፅባ ወፂኦም ንፍልስጠማውያን ሰጎግዎም፣ ክሳዕ ትሕቲ ቤት ካር ከዓ ቀተልዎም። ሽዑ ሳሙኤል ሓደ እምኒ ወሲዱ ኣብ መንጎ ምፅባን ሸንን ኣንብሮ እግዚኣብሔር ክሳዕ ኣብዚ ይረድኣና ኢሉ ድማ ስሙ ኤብን ዔዘር ኢሉ ሰመዮ። ፍልስጠማውያን ተዋረዱ፣ መሊሶም ከዓ ናብ ደቡብ እስራኤል ኣይመፁን። ብኩሉ ዘበን ዘበን ሳሙኤል ድማ ኢድ እግዚኣብሔር ኣብ ልዕሊ ፍልስጠማውያን ነበረት። እተን ፍልስጠማውያን ኣብ እስራኤል ወሲዶሞን ዝነብሩ ከተማታት ድማ ካብ ዕቕሮን ክሳዕ ጋት ናብ እስራኤል ተመልሳ፣ ንዶበን ከዓ እስራኤል ካብ ኢድ ፍልስጠማውያን ኣድሓነ። ኣብ መንጎ እስራኤልን ኣብ መንጎ ኣሞራውያን ድማ ዕርቂ ነበረ። እግዚኣብሔር ይባርኩም። ኮፍ ክንብል ኢና። ኤብን ዔዘር ማለት እንተ ሓንቲ ሓብትና ዝበለቶ ኣሜን ዕዝር እዩ ዝመስላ ነይሩ። ስለዚ ኩሉ ግዜ ኣሜን ዕዝር እንዳበለት እያ ትዝምር ነይራ። በቲ ሓደ ወገን ካ ሓቂ እያ። እወ ዕዝር ይበለልና ፀላኢና። እግዚኣብሔር ይመስገን። ሓቂ ድማ እዩ። ኤብን ዔዘር ክልተ ነገራት ዝተኻየደሉ ክልተ ዝፀባእ ነገራት ዝተኸናወነሉ ቦታ እዩ። ሕፍረት ናይ እስራኤላውያን ዘብቃዓሉን ክብረቶም ድማ ዝተመልሰሉን ቦታ ስለ ዝኾነ ኤብን ዔዘር ብሓቂ ኣደናቂ ቦታ እዩ ማለት እዩ። ብቋንቋ እስራኤላውያንን ቋንቋ ትግርኛን ኣዝዩ ዝመሳሰል እቲ ኤብን ንብሎ ዘለና እምኒ ከም ማለት እዩ። ንሕና እምኒ ንብሎ ንሱም ኤብን እዮም ዝብልዎ።
ስለዚህ ከውሂ ናይ ምድሃን ማለት እቲ ኤዘር ድማ ምድሃን መህያል ምጉልባት ካብ ዝብል ቃል ዝወፀይ ማለት እዩ ኢብን ኤዘር ማለት እምበር እግዚአብሔር ክሳዕብ ዚ ረድኣና ጥራሕ ዘይኮነስ ንድሕሪ ሕጂ ድማ ክረድኣና እዩ ብምባል እግዚአብሔር ኣምላኽ ብሳሙኤል ገይሩ ሓወልቲ ዝተኸለሉ ቦታ እዩ ማለት እዩ ናይ 20 ዓመት ውርደት ናይ 20 ዓመት ፀበባ ናይ 20 ዓመት ሽግር ናይ 20 ዓመት ቁዝማ ዘብቃዓሉ ሓድሽ ምዕራፍ ድማ ኣብ ህይወቶም ዝተኸፍተሉ እዋንን ሰዓትን ስለ ዝነበረ እዛ መዓልቲ እዚኣ ክርስዕዋ ኣይከኣሎምን እዩ ኤብኔዘር ማለት ቦታ መስዋዕትን ቦታ ምምላስን እዩ እሞ ቅድስና ኣምላኽና ዝዓዘዘሉን ዝሰፈነሉን ስፍራ ስለ ዝኾነ እግዚአብሔር ኣብኡ ዘለዎ ቦታ እዩ ማለት እዩ ኤብኔዘር ማለት ፍትወታት ናይ ዓለም ዘብቃዓሉ ምስ ኣምላኽ ድማ እንደገና ፍቕርኻ እትሕድሰሉ ቦታን ኣጋጣምን እዩ ማለት እዩ ቦታ ናይ መቐይሮ ቦታ ናይ ምልውዋጥ ቦታ ናይ እግዚአብሔር ክብሪ ኣብ ህይወትካ ከም እንደገና ዝምለሰሉ ቦታ እዩ ማለት እዩ ናይ እግዚአብሔር ህዝቢዮም ክብሪ ግና ኣይነበሮምን ናይ እግዚአብሔር ህዝቢዮም ይቁዝሙ ግና ነይሮም ናይ እግዚአብሔር ክብሪዮም ሓይለ ኣምላኽ ግና ኣብኣቶም የልቦን ናይ እግዚአብሔር ህዝቢዮም ካብኦም ንላዕሊ ግና ፍልስጥኤም ዝበርትዐ እዮም ዝመስሉ ማለት እዩ ስለዚ እምበር እግዚአብሔር ንህዝቡ ክጥንጥኑን ክርሕርሓሉን ልቡ ስለ ዝብቕብቆ ስለ ዘይገድፍ ተመሊሱ ርእሱ ናብኣቶም ክመልሰሉ ዝደለየ ሰዓት ስለ ዝኾነ ኣብ ታሪክ ናይ እስራኤላውያን ኣገዳሲ ቦታ እዩ እዚ ማለት እዩ ንሕና ድማ እዚ ዓመት እዚ እብን ዕዝር ኢልና ክንሰሚን ከሎና እግዚአብሔር ዝምለሰና እዩ ክንብልን ከለና እቲ ክብሪ ኣብ ሓድሽ ኪዳን ተፃሒፉ ዘሎ ናይ እግዚኣብሔር ክብርን ሓይልን ንሕና ድማ ክንጥዕሞ ኢና ብማለት ኢና ነዚ ነገር እዚ እንዝክሮ ዘሎና ኤብኔዘር ከም ዝሓለፈ ከም ታሪክ ከም ያታ ከምቲ ቀደም ዝነበረ ፀውፅዋይ ዘይኮነስ ኣብ ህይወትና እውን ክፍፀም ኣብዛ ዘለናዮ ህሞት ድማ ናይ እግዚኣብሔር ክብሪ ክመፅእ እሞ ንቦታና ክልውጦ ንጓሂና ክልግሶ ንጽምዋና ኸልግሶ ንድኽነትና ኸልግሶ ንሓይልና ኸመልሶ ንኽብርና ኸመልሶ ጸጋ ኣብ ልዕለና ኽወፅእ እግዚኣብሔር ኣብ ልዕለና ኽውጥሓና መንፈስ እግዚኣብሔር ድማ ብኣና ገይሩ ትእምርትን ተኣምራትን ክገብር እዩ ማለት ኤብን ኤዘር እስራኤል ተደፊሮም ክድፈሩ ግን ኣይግብኦምን እዩ ነይሩ ዝተደፈረሉ ምኽንያት ድማ ነቲ ምስ እግዚኣብሔር ዝነበሮም ሕብረት ስለዝፈነውዎ ሻላ ስለዝበለዉ ስበለ ዝበሉ ፍልስጥኤም ዝበሃሉ ፍልስጥኤም ማለት ጋሻ ማለት እዩ ፍልስጥኤም ማለት ስደተኛ ማለት እዩ ፍልስጥኤም እምበሃር ንኽሕይል ዘግበርዎ ባዕሎም እስራኤል እዮም ሎሚ ድማ ኣብ ልዕለና ንድኽነት ንፅምዋ ንምስቁርቋር ንሓጢኣት ንበደል ንኹሉ ኣበሳ ክነበርትዖ እንኽእል ንሕና ምዃንና ዘኪርና ነፍሲ ወከፍ ኣብ ገዛ ርእስና ጨኪና ምስ ኣምላኽ ጠቢቕና ሕብረት ምስ ንገብር እግዚኣብሔር ንውርደትና ናብ ክብረት ክልውጠልና እዩ ማለት ኤብኔዘር ኤብኔዘር ማለት ቦታ ስዕረትን ምርኮን ውርደትን ዝነበረ ሕጂ ግና ሳላ መምፃ ሳሙኤል ንሱ ድማ ወኪል ናይ ጎይታ ናይ የሱስ ክርስቶስ እዩ ቦታ ናይ ዓወትን ቦታ ናይ ክብርን ቦታ ናይ ሓጎስን እዩ ክኸውን ማለት እዩ እግዚአብሔር ስሙ ይባርኽ ኣምላኽ ብዙሕ እዋናት ከምዚ ናይ ምግባር ባህሪ ኣለዎ ኣብቲ ዝተሰዓርናሉ ሲ ኣብኡ እንደገና ድማ ክንዕወት ይገብረና ኣብቲ ዝተማረኽናሉስ ፅንሕልና ድማ ማረኽቲ ኮይኑ ይገብረና እግዚአብሔር ኣብቲ ዝተደሃልናሉ ኣብዚስ ኣምላኽ የልቦን ዝበልናሉ ዝተረሳዕናላ ዝመስናሉ ኣብኡ ናይ እግዚኣብሔር ክብሪ ብዘይሓሰብናዮ መፅኡ ደበኽ ይብል እሞ ነቲ ነገራት ይልውጦ ማለት እዩ ኩነት ይልውጥ ሰባት ይልውጥ ከባቢና ይልውጥ ሃዋህውና ይልውጥ ንዓና ይልውጥ ቃልና ይልውጥ ቋንቋና ይልውጥ ጉልበትና ይልውጥ እግዚኣብሔር ስሙ ዝተባረኸ ይኹን ናይ እስራኤል ምስዓር
ናአምላህ ከመደሰከፎ ከመርማ ናትና መድናነ ናአምላህ ባዘብሎ ነገር ስለዚህ ኮነ እዩን መንፈስ ቅዱስ ዘሐበና ስለዚህ ማዩ ክንሕይል ናውህን ጠብቅ ዝደልየና ማለት ይው ኤቤኔዘር ማለት አብቲ ቀደም ጸላተኻ ዘነኑኻን ዘሰቀዩኻን ዝማርኹኻን ቦታ አብኡ ሰፈር ጭድርታን ሰፈር ዕልልታን ሰፈር ዕቤትን ሰፈር ልዕልናን ሰፈር ሽመትን ክኾነ ኢልካ ኸሎ ማለት እዩ ኤቤኔዘር ማለት ቀደም ንጸልኡኻ ዝነበሩ መረርቲ ኣባይካ ወይ ድማ ጸላትኻ ሳላቲ ኣባኻ ዘሎ ህላውነት ኣምላኽ ተመሊሶም ንዓኻ ክሰግዱልካን ክምብርከኹልካን ከለዎ ማለት እዩ ድኽነት ክምብርከኸልካዩ ሓይሊ ሰይጣን ክምብርከኸልካዩ ስእነት ክምብርከኸልካዩ ምስቁርቋር ክምብርከኸልካዩ ኩሉ ነገር ክምብርከኸልካዩ ሳላ እቲ ኣባኻ ዘሎ ናይ እግዚኣብሔር ክብሪ መረርቲ ጸላትኻ ካባኻ ዝሃድሙሉ ግዜ ክመጽ እዩ ንምንታይ እዮም ዝሃድሙ ናይ ኣምላኽ ክብርን ናይ ኣምላኽ ሓይልን ናይ ኣምላኽ ጸጋን ናይ ኣምላኽ ምልኣትን ኣብ ህይወትካ ይሰርሕ ስለ ዘሎ ንዑ ርዚስት ክገብርዎ ስለ ዘይክእሉ ካባኻ ዝሃድሙሉ ቦታን ኣጋጣምን እዩ ኤቤኔዘር ማለት እትረአን እትድህሰስን ኢድ ኣምላኽ ኣብ ህይወትካ ክትግሃድን ከላይ ኢድ ኣምላኽ ኣብ ህይወትካ ከም ዘላ ኣሸንኳይዶ ንስኻስ ጸላትኻ ከይተረፉ ኣምላኽ ምሳኻ ኣሎ እናበሉ ዝምስክሩልካ ቦታ ስለ ዝኾነት እግዚኣብሔር ዝዓመት ዚ ድማ ከምኡ ክገብረልካ ስብሓት ንኣምላኽ ይኹን ኣምላኽ ንነፍሲ ወከፍና ብግህዶ ህላውነቱ ኣባና ኸፍስሶ ንሕና ድማ ካብቲ ህላውነቱ ዝተላዕለ ንሕና እናሃሰስና ክብሪ እግዚኣብሔር እናደመቐ ሓይሊ ኣምላኽ ኣባና እናኾነ እንውንጨፈሉን እናዓብየሉን ዓመት ክኾነልና እዩ ሳላ መድሓኒናን ጎይታናን ኢየሱስ ክርስቶስ እዚ ክገብረልና እግዚኣብሔር ኤቤኔዘር ማለት ቅድሚ ሕጂ ባዕልኻ ትቃለሶ ዝነበርካ ቓልሲ ኣብቂዑ ሕጂ ግና ሳላ መሪሕነት መንፈስ ቅዱስ እግዚኣብሔር ኣብ ክንዳኻ እናዘረየ ዝዋጋኣልካ ቦታ ማለት እዩ እዚ ኩሉ እ ሳማሓውናስ ካበይ ይምፅዎ ከይትብሉ ኢለ የ መጀመርያ ዘንበብልኩም ካብዚ መፅሓፍ ቅዱስ ካብዛ ምዕራፍ 7 እያ ኣብኡ እዩ ዘሎ ኤቤኔዘር ማለት ኣምላኽ ኣብ ክንዳኻ ኮይኑ ሰይፊ ክልዕል ከሎዩ ኣምላኽ ኣብ ክንዳኻ ኮይኑ ነቲ ንዓኻ ዘበሳጨወካ ዘብከየካ ዘነነካ ዘሰነፈካ ዝማረኸካ ዘልመሰካ ገለ ከምዘይኮንካ ዘግበረካ ርእስኻ ክትጸልእ ዘግበረካ ተስፋ ዘቑረፀካ ከይትጽሊ ዘግበረካ ካብ መሐላልካ ዝተላዕለ እምበርዶ ኣምላኽ ኣሎ ኢልካ ኣብ ዘዛረብካሉ እዋን ንዑ እግዚኣብሔር ኣምላኽ ዝልውጠሉ ናይ ምቅያር ቦታ እዩ ናይ ምልውዋጥ ቦታ እዩ ኣብ ልዕሊ ጸላእትኻ ድማ ክትንየት ኢኻ ምንያት ማለት ኣቲ ጸላኢተይ ኣብ ጸልማት እኳ እንተ ተቐመጥኩ እግዚኣብሔር ብርሃነይ ክኸውን እዩ እትብለሉ ቦታ እዩ እግዚኣብሔር ነጋረይ ከም ናይ ዕራብ ዝገብረን ኣብ በሪኽ ቦታ ዘመላልሰኒ ኣምላኸይ ክመፀኒ እሞ ብኣይ ኣይትነየቲ እትብለሉ ቦታ እዩ ምንያት ማለት ኩም እዩ ኤቤኔዘር ማለት ንመጽሓፍ ቅዱስ ከም ዛንታ ከም ዝሓለፈ ዘይኮነሲ እቲ መጽሓፍ ቅዱስ ዘሎ ኸዓ ኣብ ህይወትካ ክትምከሮ ከለኻ ማለት እዩ ኤቤኔዘር ማለት እስራኤላውያን ክዛረቡ ክእሉ እዮም ቀደም እኮ ኣምላኽ ባሕሪ ኤርትራ ኸፊ ኢሉ ነይሩ እዩ ቀደም እኮ ማና ይቕልበና ነይሩ እዩ እንድሕር ኢልካ ሃይማኖት ኢኻ ትጭብጥ ግን ኢየሱስ ክርስቶስ ህያው ኣምላኽ እዩ እግዚኣብሄር ስሙ ይባርኽ ንምንታይ እዩ ኣብዚ ዘመን እዚ እግዚኣብሄር መንፈሱ ዘፍስስ ዘሎ ኣብቲ ኣብ የሱስ ዝነበረ መንፈስ ድማ ኣብ ልቦ ኣብ ልዕልዎ ዝወከፍና ዘለዎ ምኽንያቱ ኢየሱስ ክርስቶስ ህያው ከም ዝኾነ
በአፍና ትራ ሐዘ ኮናሲ በናብራናውን ንኽን ምስክር እግዚአብሔር ነዘብን ዚ አምጽናሎ ንምንታይ ኻራ በአድ እንግሊዝ መጺኻ ናይ እግዚአብሔር ክብሪ አብልዕለኻ ኾጽሞ ኩሉ ሰብ ንስኻ ናይ አምላኽ ከምዝኾንካ መታን ክትምስክሪኻ ናብዛ ዓዲ መጺኻ ብህይወት ክትነብሪኻ ዛዓዲ ኣይክውሕጠካንዮ ኩነታት ኣይክውሕጠካንዮ ሽግር ኣይክውሕጠካንዮ ጸጋ ኣምላኽ ግና ክውሕጠካ እዩ ኣብ ኣምላኽ ክትነብር ኢኻ ኣምላኽ ድማ ኣባኻ ክኸውን እዮ ክትሕይል ኢኻ ክትብርትዕ ድማ ኢኻ ሳላ ጸጋ ጐይታና የሱስ ክርስቶስ እብኔዘር ማለት ቦታ ምምላስ እዩ ቦታ ልቢ ምግባር እዩ ቦታ ኣምልኾ እዩ ቦታ ምድባስ እዩ ቦታ ቕሳነት እዩ ቦታ ውሕስነት እዩ ኤብኔዘር ማለት አምላኽ ዘለዎ ቦታ እዩ አምላኽ ድማ ምስ ህዝቡ እዩ እንተፈቲኹም እንተጸሊኹም አምላኽ ምስ ህዝቡ እዩ ኣብ ካልእ ቦታ ኣድራሻ ይብሉን ኣድራሹ ምሳኻ ኣድራሹ ምሳይ ኣድራሹ ድማ ኣግዚ እዩ አምላኽ ምስ ህዝቡ እዩ አምላኽ ካብ ህዝቡ ተፈልዩ ኣይፈልጥን እዩ ናይ እግዚአብሔር ክብሪ ድማ ናብዚ ቤት እዚ ክምለስ እዩ ሓይሊ ኣምላኽ ድማ ኣብ ልዕሊኻ ክኸውን እዩ ናይ ትንሣኤ መንፈስ ድማ ንዝሞተካ ተስፋ ንዝሐለለካ ነገር ዓቕልኻ ነዘፀበልካ ኩሉ እናልዓለ ንስኻ ኣብ ልዕሊ ኩነታት ክትዕወት ዝገብረካ ቦታ ኤብኔዘር ይበሃል ኤብኔዘር ማለት ደመትካን ጽባቐኻን ዝምለሰሉ ቦታ እዩ ሕፍረትካ ዘልግሰሉ ቦታ እዩ ኣብቶም ተማሊ ዘሰነፉኻ ዝነበሩ ፍልስጠማውያን ሎሚ እናኸባኻ ዝሃድሙሉ ቦታ እዩ ዘድሕሪ ጸላትኻ ኣይትኸይድን ኢኻ ጸላትኻ ግና ኸባኻ ጭሮኦም ደጊሎም ካባኻ ኻድም እዮም ኣኻልብ ናይ ኣጋንንቲ ኣኻልብ ናይ ጸልማት ኣኻልብ ናይ መናብስቲ እከይ ካባኻ ዝሃድሙሉ ቦታ እዩ ኤብኔዘር ማለት ኤብኔዘር ማለት ቦታ ምእካብ ቦታ ምድግጋፍ ቦታ ምርኻብ ቦታ ሓደ ምዃን ኣብ ጸላትኻ ሳላ ምሕባርካን ሳላ ምጥባቕካን ሳላ ምስማርካን ኣብ ቅድሜኻ ክርዕዱ ከለዉ ማለት እዩ ኤብኔዘር ማለት ናይ ምእካብ ቦታ እዩ እስራኤል ኩሎም እዮም ተኣኪቦም እንታይ ንግበር ኢሎም ንሕናኻ ተኣኪብና ኣለና ከም ህዝባ ኣምላኽ ተኣኪብና ኣለና እንታይ ንግበር ንብል ኣለና ሳሙኤል ድማ ሽዑ ክዛረብ ጀሚሩ ምስ ተኣከብና ሓደ ምስኮንና ልብና ሓደ ምስኮነ ኣተሓሳስባና ሓደ ምስኮነ ቃልና ሓደ ምስኮነ ቋንቋና ሓደ ምስኮነ እግዚኣብሄር ካብ ላዕሊ ክዛረብ ክጅምር እግዚኣብሄር ካብ ላዕሊ ክዛረብ ክጅምር ኤብኔዘር ማለት ታቦት ኣምላኽ ኣብ ርሑቕ ዘይኮነስ ኣብ ማእከሎም ዝመፀሉ እዋን እዩ ንዑስከን ናይ እግዚኣብሔር ክብሪ ኣብ መንጎና ንግበሮ ንዑስከን ኩሉ ረሲዕና ናይ የሱስ ክርስቶስ ህልውና ኣብ መንጎና ይኹን ንዑስከ ነቲ ምንጪ ሰላምና ነትናትና ክብሪን ሓይልን ዝምንጭወሉ ሲ ኣብ መንጎና ንግበሮ ማለት እዩ ኤብኔዘር ማለት እቲ ድኹም ዝብርትዓሉ ቦታ እዩ ሓንካስ ዘለሉ ቦታ እዩ ጥሙ ዝዕንገለሉ ቦታ እዩ ድኻ ዝህብ ትመሉ ቦታ እዩ ሳላ የሱስ ክርስቶስ ናቱ ኽብሪ ምስ ተመልሰ ናቱ ሓይሊ ምስ ተመልሰ እግዚኣብሔር ንኹነታትና ክቕይሮ ክጅምር እዩ ለይቲ ደቂስካ ከለኻ ምስ ተንሳእካ ንፅባሐይቱ ሓሳብካ ክልወጥ ኣእምሮኻ ክልወጥ ኣተሓሳስባኻ ክልወጥ ክትግረም ኢኻ ሽዑ እምበር ዶ ኣነ ዋላ ካልእ ንበዐ ንስኻ ይመስለንትን ካልእ ግና ኣብ ውሽጢኻ ኣትይካል ካልእ ግና ኣብ ውሽጢኻ ኣትይካል ከምዚ ናይ እግዚኣብሔር መንፈስሲ ንዓኻ ውን የገርመካ እዩ ሓደሓደ ግዜ እምበር ዶ ኣነ ንስኻ ኣይኮንካን ኣባኻ ኮይኑ ግና ዝሰርሕ ካልእ ሰብኣይ ኣሎ ንሱ ድማ ኣልፋን ኦሜጋን መጀመርታ መወዳእታን ዘይብሉ ናይ ይሁዳ ኣንበሳ መጀመርታን መወዳእታን ዘይብሉ ክርስቶስ ኢየሱስ ይበሃል ምልዋጥ ዝገብር ኣምላኽ እዩ ሄኖክ ይኸውን ሽምካ ወይ ዮሃንስ ወይ ሳምሶም ደቂስካ ንፅባሐይቱ ክትስእ ከለኻ ግን ታሪክካ ተሓኺኹ ነጋቲቭ ነገር ካበኻ ወፂኡ ሕማቕ ነገር ካበኻ ወፂኡ ብሓድሽ መንፈስ ተንስእካ ኣብ ልዕሊ ኩነታትካ ክትጓዓዝ ዘግብረካ ቦታ ናጋጣሚን እዩ ኤብኔዘር ማለት ኤብኔዘር እንዳ ማእሰርቲ ናብ ቸርች ዝቕይረሉ ቦታ እዩ ኣሜን ጳውሎስ ዝተባህለ ሓደ ሰብኣይ ነበረ ይብል ኣብ ፊልጲ ትበሃል ከተማ ድማ ኣብኡ ምስ ቀጥቀጥዎም
አቤት ማሰርት መስአቶን ከዝምሩን ከመስኩኑን መስጀመሩ እትቤት ማሰርቲ በቅጽበት ናበተ ክርስቲያን ተለውጥ እግዚአብሔር ስሙ ይባርክ አሜን ጎረባ በትሃ አቋ ኸይ ተረፈ ድርፍ ኽጸሉ ኽጅምሪ አሜን ትራይት በልስኻ ሰላኸ ሰላት ኽብሪ አባኻ ዘሎ እት ጎረቤት ካ ኸይ ተረፈ ሓጢአት ኽጸሉ ኽጅምሪ فتح كلجسي باسي كلجسي او او كلجسي حفرات كلجسي مغراس كلجسي صرفي كلجسي كابتن اكزابير كبري ابا خسل على مالتي زابير سمي بار كريستيان كونيو ما هونكون زبلكو جن كابتنات كام ابلال السلع عليه كابتي صقا السلع على سي سبات كلهم ربشت زنبر السلام وين هون حميم زنبر يهوس كفاتح قريبا من نبر التعرق شعصها تقرم كما يدات بلا صلاتي كريستوس يسوس قويتانا زهون اللو بوتا مكير سقبر الاجزياب هير بوتان اقات امنيو ابزها قرزي ريفايفال مسمت من نقاح مسمت بحادة بوتا ويلستبه لبوتا اتو مؤدوك كسل زسكم ويؤدوك قدم بسعر فيهم زن كاسا غسنيرم اف نابولي بلوهم بيف يوم زن كاسا غسنيرم مالت ازم شعوك اتم او تندا كسل دسرحي خلهم كريستيانات مسكونو انصبحيتو اف كابيت متاحج اتم او نو اتم اتم ادوك تعاني دهم اف كولي قالو ناتم سبات بيف يوم زن كاسا غسنيرم قوان قواز قير اكزياب هير بيت فردي سرح سلز ساعاني خعيد صدلي እታ አብ ከባቢኡም ዝነበሩ ፓብ እንዳባር ኩሉ ተዓፂ ማለት ፖሊስ ስራሕ ሲኖ ሳላ ኽብሪ ናይ እግዚኣብሔር እዚ ኣኼራ ናስ ኣይንመውትን ኢና ብሩኻተ እዚ ኣኼራ ኸ ኣይትመውትን ኢኻ በቂ እግዚኣብሔር ክብሪ ናባኻ ምስ መፀ ንኸባቢኻ እናተለወጠ ክኸይድ እዩ ህዝቢ እግዚኣብሔር ሃለሉያ ከምኡ ዶ ይኮነን ኢየሱስ ክርስቶስ ኣብታ ጃልባ ደቂሱ ነበረ ይብለና ማለት ሰንበቶን ፓስተር ምሂሩና ኣሎ ፓስተር ብርሃን ማዕበል እናተናወፀ ከሎ ደቂሱ ነቲ ማዕበል እሳቶም ፀጥ ከብልዎ ዝዘለየ ይመስለኒ ጎይታ ስለዚ ደቀሰ ንሶም ግና መዓስ ኢኻ ትስእ ክንደይ ዳኣ ትቐስን ኢኻ ዘስእባ ዓሰርተ ግዜ ጳውሎስ ሞይቱ ዩ ድሕሪ ሕጂ ኣይመፅን እዩ ጴጥሮስ ድማ ሞይቱ ዩ ድሕሪ ሕጂ ይመፅን እዩ ድሕሪ ዳኣ ተጋጊኻ ኣርሙኒ ናይ እዚ ዘመን እዚ ጳውሎስ ግን ንስኻ ዘይትኸውን ኣንተ ኣሜን ንዓኸ ናይ እዚ ዘመን እዚ ጴጥሮስ ንስኻ ዘይትኸውን ንስኽ ዘይትኾን ንከውን እውን ንኽእል ኢና ኤበኔዘር ማለት ሃዋህውካ ዝቕደሰሉ ቦታ ሃዋህውካ ኣምልኽ ኣምልኽ ዘምር ዘምር ዓልል ዓልል ዝብለካ ሃዋህው ክምለሰካ ከሎ እዩ ማለት እዩ ኤበኔዘር ማለት ሰማያውን መለኮታውን ማሕታ ካብ ኣርያም ኣብ ሂወትካ ዝበርሃሉ ኤበኔዘር ማለት ማዕረዚ ድማ ኣብ ጸላትኻ ራዕድን ፍርሃትን ምብትታንን ዝኾነሉ ዘበን እዩ ኤበኔዘር ማለት ሓወልቲ ኣምላኽ እትርእየሉ ቦታ እዩ ክብርና ኣምላኽ ይኹን ንጎ ክትንስእን ከለኻ ነዛ ቢል ከመይ ገይረ ዝኸፍላ ነዛ ናይ ማኪናኻ ከመይ ገይረ ዝኸፍላ ዝብል ሓሳብ ካባኻ ክልግስ እዩ ኣመን ዶ ገና ንጎ ክትንስእን ከለኻ ናይ እግዚኣብሔር ኢድ ናይ እግዚኣብሔር ሓይሊ ናይ እግዚኣብሔር መንፈስ ናይ መላእኽቱ ሓይሊ ናይ ቃሉ ሓይሊ ናይ ደሙ ሓይሊ ጥራሕ እዩ ትዝክረካ እምበረ ናይ ከባቢኻ ምጭንናቕ ዘይትዝክረሉ ዘመን ክምፀልካ እዩ እግዚኣብሔር ኣምላኽ ዝተባረኸ ይኹን ኤበኔዘር ማለት ናይ ቀደም ስዕረታትካ እትርስዓሉ ቦታ ክብሪና ኣምላኽ ይኹን ሓንቲ ማሽን እንተሰሪሕ ኣላ ኢሎምኹም እዛ ማሽን እዚኣ ድማ በቃ ምስ መፀት ነቲ ናይ ቀደም ተጋገኻዮስ ዘይተዘክረካ መጺ ኣላ ኣብዚ ቓል እዚ ድማ ተጻሒፉ ዘሎ ነቲ ናይ ቀደም ዘበለ ኣይትዘክሩ ይብለካ ኣል እግዚኣብሔር ስዕረታትካ ኣይትዘክር ይብለካ ጌጋታትካ ኣይትዘክር ይብለካ ኣነ ሓኺኸዮ ይብለካ ኣነ ናባሕሪ ኣጥቢኸዮ ይብለካ ዘክር ንመስቀሉ ዘክር ንሓይሉ ዘክር ንመስቀሉ ሽዑ ክትዕወት ኢኻ ይብለካ
መስቆርቆር ከበሃ ይልግስ ምድናን ከበሃ ይልግስ እግርግር ከበሃ ይልግስ አክሳብየር ምራት ናበሃ ይመጽ እግዚአብሔር ስሙ ይባረክ አቤነዘር ማለት ናይምር ሰዓቦታ ድማይ ናይምቅባር ቦታ ድማይ ተስፋ ገብርሎ መዓመድ ድማ ቀብርና ንሐልፍ ቅምፍ ፍርቅለይት ምኻና ቀብርና እንሐልፎ ነገር አለ አሜን በተክርስቲያን ድማ ሆሚ ናይምቃብር ናይምትን ሰአን ቦታ አሜን ደክሰመ ኩፉ ሐሳብ ንቀብር ናይምስቁርቋር ሐሳብ ንቀብር ናይ ስዕረት ሐሳብ ንቀብር ናይ ካለ ደገራት ንቀብር በቃ ንቀብርና በሐድሽ ናይ ትንሳኤ ወድማ ሐፍልና እንትንሳሊ ክርስትና እግዚአብሔር ስሙ ይባረክ አቤነዘር ማለት መስአምላክ ሰላም ስለዝገበርካ እተሃድ አሉን እተዓርፈሉን ቦታ ሻሎም ማለት ድማ ውግ ዘይምህላው ማለት አይኮና ሻሎም ማለት ምዕራፍ ምድቃስ ምስትር ሃይ ሸባዕባዕ ምባል ደስ ምባል ምህብታም ማለት እዩ ሻሎም ማለት እዩ ሻሎም አምላክ ክመጸካዩ አምሮኻ ብኩሉ ብሰላም አምላክ ክመልኣካዩ ሸቐልቀልን ሽግርን ካባኻ ክልግስ እዩ ኣሜን ጥራሓይት በላ ነግ ነግረካ ኣሎ ካልእ ነቢ ተዝመፀል ካሕጂ ግን ከመይ ንበልካ ኣነ ነግ ነግረካ ኣሎ انت فتيخة انت صليخة انا يباري نقرأك الله ناك سيادير كبري يا بخاخ مدسيو حسب كاخ اللو عواتيو قوان قواخ اللو عواتيو السرار بخاخ لووتيو كلووتيو قصبتها وحيلة عملاق نبخام اسمتي ساولو قوان من قد الناخ دخلو لبو لووت اللو مالتكو حسبو لووت اللو الرأيو لووت اللو مالتكو تمن فسسر مالو ممسان اللي ابن ازر مالت ሳሙኤል አብጥቃኻ ኾይኑ ኹመኽረካ ኸሎ ማለት ቀደም አብርሑቅ በደብዳቤ ኻትረኸቡ ነርካ ሳሙኤል ድማ ክርስቶስ ኢየሱስ ጎይታናዩ አብጥቃኻ ኾይኑ እዚያ እታ መንገዲ በዚያ ኺድ እዚያ ግበር ከምዝ ተዛረብ ከምዝ ኻበል ዝብለካ ቦታይ ዝብለካ ቦታይ መንፈሳዊ ድግሪ ትውስኸሉ ቦታይ ቋንቋኻ ዝልወጠሉ ቦታይ ሐሳብካ ዝልወጠሉ ቦታዩ ጸጋኻ ዝምለሰሉ ቦታዩ መዝሙርካ ዝምለሰሉ ቦታዩ ንእስነትካ ዝሕደሰሉ ቦታዩ እትነፍረሉ ቦታዩ እትውንጨፈሉ ቦታዩ ክብርና ኣምላኽ ኣብ ጥቓኻ ዝመፀሉ ቦታ እዩ ሳሙኤል ኤቤንኤዘር ማለት ቅዝመኻ ዝሃልቀሉ ቦታዩ ኤቤንኤዘር ማለት ወሬኻ ዝወፀሉ ቦታዩ ጽቡቕ ወሬ ቀደም አልማዝ አስተር ትርሓስ ገለ ክብሉ ከለዉ ብዛዕባ ካልእ ይዝክሩካ እዩ ነሮም ይኮኑ ብዛዕባ ሬፊጂ ምዃንካ ብዛዕባ ገለ ይዝክሩካ ኮኑ ድሕሪ ሕጂ ግን ብዛዕባካ ክዝከሮ ከለዉ ፈውሲ ብዛዕባ ክዝከሮ ከለዉ ሓይሊ ምምላስ ጸጋ ምላስ ጽባቐ ሓይሊ እግዚኣብሔር ዝዝክርሉ ቦታ እዩ ማለት እዩ እግዚኣብሔር ዝተባረኸ ይኹን ሽታኻ ዝወፀሉ ቦታ እዩ ሃጋጋጋጋጋጋ ትብለሉ ቦታይ ጸጋኻ ዝምለሰሉ ቦታይ ነቲ ገዚፍ ነቲ ዘይሰዓር ዝመስል ነቲ መፍርሒ ነቲ ጨፍላቒ ነቲ ጉሒላ ወሓጥ ፍልስጥማዊ ስለሰዓርካዮ ልብኻ ብእምነት ቀፂፁ ሎሚ እንኳ ነዚ ሰዓርክዎ ይምፃ ዋላ ጎልያድ ኢልካ እትስለፈሉ ቦታይ ነግረካ ኣለኻ ነግረካ ኣሎ ፍልስጥማዊ ማለት ጋሻ እዩ ናይ ጋሻ መንፈስ እናለኸ ባርያ ክገብረካ ይደሊ ባርያ ዲኻ ይኮንካ ንስኻ ባዕልኻ መልሳ ኣነ ግን ባርያ ይኮንኩን ባርያ ክርስቶስ ዳኣ እምበር ባርያ ዓለም ባርያ ሓጢአት ባርያ ጋምንቲ ኣይኮንኩን ኣነ ብክርስቶስ የሱስ ዳግምቲ ተወለድኩ መንፈስ ኣምላኽ ዘለኒ ሰብ ኣነ ዲኤንኤ ናይ ኣምላኽ ዘለኒ ሰብ ከምኡ ዲኻ ይኮንካ ነግረካ ኣሎ ክብርና ኣምላኽ ይኹን አቦይ ናይ ይሁዳ አንበሳ ይባሃል አቦይ ንሞት ስዒሩ አቦይ ሓይለ ኣጋንንቲ ስዒሩ አቦይ ንስዩ አቦይ ልዕሊ ኩሉ ዝፈጠረ እዩ እክብለሉ ቦታ እዩ ክብርና ኣምላኽ እዩ ኤቤነዘር ማለት ፅባሕን ድሕሪ ፅባሕን ናትካ ዝኾነሉ ቦታ እዩ ኣሜን ሕጂ ካልኦት እዮም ኮንትሮል ዝገብሩና ፅባሕ እንተደኣ ቢል ዘይከፊልካያ ከምዚኣ ክትኮን ኢኻ ጽባሕካ ሆም ኦፊስ ብለከ ዝተፈላለየ ነታ ጽባሕ ሲ ይገዝእዋ በታ ደብዳበ ልኢኹም ማለት እዩ
تنتقلت براون برغستيلو صباح جن نسخت جزائها دحر صباح دم انا تخس كونيا انا نقرك كله نايمت اي بدهوتات كان كله تماريس للسعركا قليل زهرلكا بوتايو هللويا يا بهير اسمي يبارك ابن عزر مالت نايم ملاس بوتاي مركو خازم اللسلي قالت خونكي عملستي شي ما يبلي ودت خونك ها عملسو مش ما يبلي انا كن نغرك الله ملسلك بوتاي انا عملسو ما يبل اسخ انا عملستي يبل انت بل انت عملسو من عملستي من هنا لغزاي انت يا خا تملس غزيخا نشنتك حيلك قلبتك صحتك اي خا تملس له تحوي ملسك هاي اغزابير سمي يبارك كتملس يا خا كتملس يا خا استمرك كا نغره كملسك هاي نبخا انت بغشت انت بغصبتي كملسك هاي بلاك الله اغزابير سمي يبارك انكو يسوس حلو يسوس الذي يسوس الذي يسوس الله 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 صامويل نبز معرف شو عت مسمصسي ندعبتناتكم مصحف قدسكم دي زبل سراويت اختيتو دي مسيح كلاشين حيزو دي مسيح ميسايلات اختيتو دي مسيح ولا حنتي بل نجاي لي مسيح هاي زغرم سباي مسمص اغن مقيره خوين صامويل مسمصس مقيره خوين سيف عمصو ايبل قال عمصو ايبلو بلو نصلي طرحيل املاخ بارك بتخرسيان دم حيلا صلوتي امين بتخرسيان دم حيلا صلوتي بتخرسيان دم حيلا صلوتي نصلي مسوله مسوات دم مسسوه شعو اغزابيهر قويتا سراوي صباوت كابل علي مبرقن منغودن غبرام صلاتهم رعدي بالقال اغزابيهر انقطقطي بالاغزابيهر سمي بارخ زغرم نغر دليهم منكو فرحكم ما يتفلطنيهم فرحاسي خمزي ايتفلطانيهم قالينا كن فرحات نفلطينا ميجي عسران شعتن بالعليها مسحلفت وتذبم بتدربيه يكون زفرعكا بدحري ادمصل اتدمسي عبز مدرخ كله ده خايب له كسع عبس الريخه تشين يا تقبل فرحات تقبل الكامل تيرورايز تقبلك املاح قدام دي ميجا تاب سما يالو او ميجا يدليو قال يدليو نصلاتو عكندي حزبي لم عند حنا خفديو قبل علي خاب السماي ايدو هم دي از غبره هوني سمعان هم دي اتا غبرسي ازي رغي صموز نبر مريت فت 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 قبل ان قط قط ان قط قط ان فت فت زحزوان دچبطوان سينا مالت حدا حونا الله اب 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 اتين سنغرني انا تفلطي خايل نبزح وقي اسفلطيلني وتهدر يتفلطي خايل كن كم مريت من قط قط غيرو زفرح نغير يلبونيل نبي خاتعدم تخات تشبط يطفى اكايلو بقى عبزوش تخا زات وكفر حتى الليل املاح دم ما نصلات خاو هم خو غبرم امين حتى امين بالبجخ امين الياس فريح دي يكون ندقدق غاز غبره السخاغنا يتهدم ني خاد حرج امين دون ايد هدم ني خا نصباح ناتك خس كونيا مطايخ بروخ كخونيو حيل خانا بها كملسيو صقانا بها همصيو كله اركن بها خفرحن كان قطقطنيو صلى يسوع كريستوس اي تفرحني خا ترعدني خا منفس اغزابير مسخا سلازلي قال يوم سمبر صباح كسارك اخذ قرصي خا مسبلو امسي مولو لا يتقدقس يوم زحدرو زغرميا صباح كنت موتي خا خسرك قرصي نبل خلص حرن خيب لابتن انا صحابكم مصحاب مالك دك اسايب اتملاخ مصيو خساعده تسوس دك اسنا بريب قالينكم عشان كاي ملاخ قال انت حرمت انت سبيت مزينه خداني رن نفسو دانسي
حجي بزح نجيراناني كم تصلي عم قلن دحرت انا فريت ناقنسي كم قلم سو ترى هون كنا ديت صلوت كل اي عمريت كل اخ عمرات جا سيت سرحنا لا ماتك نغرك الله املحنا سمعت نسيو ارسيو نسيو املا على نسيو صباح نسيو ام كل الله يسوع كريستوس بيتانا عم نفرت نسيو من صفيه ام سيول انت انصفكو كاول لخيلو هكا شبرني اغزابير املاح يكون تمكي انا خايلين اجون حنتي تخوناني خن انت اذا امام منك هذا خاز ودلنا انا بزوح سرح سلازلن بعالم انا وحسكن هيلي عم لخبر انشورانس خاص خبع له امين تروح يتبل اسمع على خا انشورانس خانا زعد زعدي سلام كم تنبر حاده خبتي حاده خبتي مغنيات وسنسخه امين زعد بسلام كم تنبر حاده خبتي مغنيات وسنسخه امين كبرنا املاخ يخو غازيت امن بابا ادليكا قال ادليكا اذا مصحف قدس زهم بلكا اذا قال زهم يبلكال جاب هير اسمه يبارك ابن ازر مالت بوتا محلو جنبي مالت نبلع لي تديبلو بوتا ابلع لي ديب كادما بوتا اتريلو صلاتها عما عديها اتريلو خبره او كما صلو اتمعدولو بوتا كبرنا املاخ يخون وتمام قالني لي غزي 5 minutes ماشي جاب هير سمو يبارخ بارحجي حدا نغرك حتكمي لعب خبري ورقاقه تخحل فلنا يوم دول حنتي تصحفو بصح عمت كلت الشحن اربعه انتصرت اربعه ديران يرنا صحالف نجر صحفو حماق نجر مالتي خونا صحفو كنقحفو انا مالتي تي اخليت صبوق نجر تدلي وز عمت زي كتكونو وتدلي دما صحف شبر حونا حلفلنا يوم برعزي بلكم دما ايدكم ملك تراهبكم نخن صحفينا مالتي اشبر حوي عدل اللي قلت هاي بارخكا كم ديان ورقتك حلفوا لكم يوم حرك كل تخت قدواب كل تخت متروا يا خم مالتي ابن ازر نايملو واطن بوتا مقيرون ديبلنا ابكلته مقلوات ورقتكم دي اغيركم برعزي بلكم كايدكم حفت بلتخل يخم كبوهم يم حواتنا مالاتيو نهايو تابهي وطنا دشقرنا لو معامت حزنا يو عين سقرنينا آمن حزنا يو عين سقرنينا كنقو حفوينا دمما كنتينر كمتس اوكيميو او كنقو حفوينا مالتي حاو مكاسلنا يبزقن زقزا خلا اخستاه سبيت خوون كنقو حفوينا قن ابتخل ايت دمما تابهي وطكم تدلي ونقر كتصحفيهم آمن هو حنت ورقات يوم توصلوا أبكلت مغالوا زامنت راح يصحف برعزي بلكم حتى توم كبوكم يوم قويت هادم ما يبارخكم سبايتر ايوا ناتكون غدايو سم زرابون هاي ليكم ني شمال لو تشغركم كن شغرنا كن حدا شمكم زلو رغصنياي بامنا دما حنصلينا
ورقت ويبرع زي حد سبا الله كلاتنا حزنا انا ايدكم تلعلو تخلو لهم زي حاسكم سبا اشي تي كونتينرز ادلو ويهم اشي حوي اوكي كيتا يباركك اشي كيتا يباركك ما بتي حنت دما تاع بهوتكم تدليو ولو معمد كو جبرلكم اغزابيهر ابا دما صحفو زي اخال ايتي يتصبق نغر خنولكم تدليو اي تغحفاني خمسهم يهم تحزوا تي حنت كنكم غحفاينا مالتيو ناي امنات سغمتيو ክርስቲና ደማ ቆምዩ በእምነቲና ሃን ነግራት እንገብሮ ትደሊዎ አብዛ አመት እዚ ኮኖልኩም ክርስቶስ ኢየሱስ ጎይታና ንብህወትኩም ከገብሮስ ደሊዎ ትደሊዎ እንታይ መሃኑ ደማ አው ጽሐፉ በእምነት ደማ ክንጽልኢና ማለት እዩ ባት እንትና ንእምነቲና አሜን አቡሊ ኪዳን ክልተ እንስሳ ዓም ድስው ኒሮም ኣብ ዓመት ዓመት ማለት እዩ እቲ ሓደ እንስሳ ዓዛዜል ይበሃል ሙሴ ኢዱ ኣብ ልዕሊ እዚ እንስሳ እዚ ሓጢኣት ናይቲ ህዝቢ ሙሉእ ይዛረብ እቲ ሓጢኣት ድማ ካብቲ ህዝቢ ብመንገዲ ሙሴ ኣቢሉ ናብዚ እንስሳ እዚ ይዓልብ እቲ እንስሳ ድማ ኣብታ ሰዓት እቲኣ መርገምን ሓጢኣትን ናይቲ ህዝቢ ተሸኪሙ ኣሎ ማለት እዩ ኣይስዋዕን እዩ ናብ በረኻ እዩ ዝፍኖ ኣብኡ ድማ ካልኦት እንስሳ ይቐትልዎ ማለት እዩ ንሕና ድማ ሕጂ ጎይታና ንምድሓና ንኢየሱስ ክርስቶስ ጎይታና ኣብ ደገ ተሰቕለሉ ምኽንያት ሓደ እውን ንሱ እዩ ናብ ደገ ተዓዚሩ ኣብ ጉሽጢ ከተማ ኣይኮነን ዝተሰቕለ ንዚ ምኽንያቱ ድማ እዚ እዩ ማለት እዩ ና ድማ ኢየሱስ ክርስቶስ ዋጋ ስለ ዝኸፈለልና እዚ ነገር እዚ ካባና ክንርሕቕ ኣብ ሰዓት እዚ ብሽም ኢየሱስ ክርስቶስ ክንረግሞ ኢና ደድሕረይ ጸልዩ ወእግዚኣብሔር ብሽም ኢየሱስ ክርስቶስ እዚ ሎሚ ኣብ ህይወተይ ዘሎ ካባኻ ዘይኮነ መርገምን ሓጢኣትን ዕዳን ኩሉ ክፉእ ነገርን ብሽም ኢየሱስ ረግሞ አለሁ ብሽም ኢየሱስ አባይ ቦታን ስፍራን ዕድልን የብሉን እፍንፍኖ አለሁ በክርስቶስ ኢየሱስ ረግሞ ድማ አለሁ ለማንቲ ካባይ ይተዓዘር ካባይ ይልግስ ካባይ ይልግስ እዚ ነገር እዚ ኣብ ልዕለይ መሰል የብሉን ኣነ ናይ ክርስቶስ እየ ሓድሽ ዓመት ሓድሽ ዕድል ሓድሽ ጸጋ ክቕበል እየ ብሽም ኢየሱስ ክርስቶስ ኣሜን ጎይታ ይባርኽኩም ኣሜን ኣብቲ ኮንቴነር ከይደረበኹሞ ከይትኸዱ ካብዚ ገዛ ሰዓት ስለ ዝኣኸለ እየ ዝህውኸኩም ዘለኹ ኣብቲ ኮንቴነር ኣሸብር ተሕልፈሎም ዘለኻ ኣብኡ ከይደረበኹሞ ከይትወፁ ሒዝኩሞ ከይትኸዱ ድሕሪት ኣሎ ጓሓፍኹም ኦኬ ኣሜን ዶ ጎይታ ይባርኽኩም